ኣብዚ ሕዚ እዋን ቪዲዮ ኤዲቲንግ ምፍላጥ ማለት ሶሻል ሚዲያ ምቁፅፃር ማለት እዩ። ሰሓባይ ዝኾነ ቪድዮ ንምስራሕ ግድን ክቡር ኮምፒተር ወይ ከዓ ዝተሓላለኸ ሶፍትዌር የድልየና ኢልኩም ተሓስቡ እንተሃሊኹም ትጋገየለኹም። ኣብ ኢድኩም ብዘላ ሞባይል ጥራሕ ሰብ ደጋጊሙ ክሪኦ ዝኽእል ኣዝዩ ጽፉፍን ማራኽን ዝኾነ ቪድዮ ክትሰርሑ ትኽእሉ ኢኹም። ሰላማት ከመይ ኣለኹም? ኣነ ሓውኩም ጀንትራይ ምሳኹም ዘለኹም። እዞም ኩሎም ኣብ ሚድያታት ትሪእዎም ኣብ ቴሌቪዥን፣ ኣብ ሞባይላት፣ ኣብ ኣይፓድን ካልኦትን ትሪእዎም ኣዝዮም ሰሓብቲ ዝኾኑ ምስልታት ናይ ቪድዮ ኤዲቲንግ ውፅኢት እዮም። ንፌስቡክኩም፣ ንዩቱብ፣ ንቲክታክ ወይ ከዓ ንኢንስታግራም ወይ ከዓ ንንግድኹም ዝኸውን ቪድዮ ክትሰርሑ ደሊኹም ግን ከዓ ካበይ ከም እትጅምሩ ሓርቢትኩም ኣሎ ዶ? ግርም። ኣነ ከዓ ነዚ መፍትሒ ዝኸውን ዝገርም ናይ ቪድዮ ኤዲቲንግ ስልጠና ሒዘልኩም መፅእ ኣለኹ። ብዛዕባ ቪድዮ ኤዲቲንግ ወላ ሓንቲ ፍልጠት ኣይሃለኹም ብዘየገድስ እዚ ስልጠና እዚ ተወሲድኩም ኮይንኩም ካብ ዜሮ ጀሚርኩም ፕሮፌሽናል ቪድዮ ኤዲተራት ኮይንኩም ኢኹም ትወፁ። እዚ ስልጠና እዚ ብዙም ብኦንላይን ስለ ዝወሃብ ዘይተረድአኩም ሕቶታት እናሓተትኩምን መልሲ እናረኸብኩምን ስለ እትኸዱ ከይፈለጥኩም ወይ ከዓ ከይከኣልኩም እትወፅሉ ዕድል 0% እዩ። እዚ ጥራሕ ኣይኮነን። እዚ ስልጠና እዚ እንተወሲድኩሞ ቪድዮ ኤዲቲንግ ጥራሕ ተማሂርኩም ኣይኮንኩም እንትወፁ። ኣብ መወዳእታ ናይዚ ስልጠና እዚ ሓደ ዓብይ ቦነስ ኣለኩም። አርቲፊሻል ኢንተለጀንስ ወይ ከዓ ኤአይ ቪዲዮታትኩም ከመይ ገይርኩም ብ10 ዕፅፍታት ተቀላጥፍዎን ተፅርይዎን ዝብል ናይ ኤአይ ትምህርቲ ከም ቦነስ ክንህበኩም ኢና። ብድሕሪ እዚ ንዓኻትኩም ቪድዮ ኤዲቲንግ ከም ፀወታ እዩ ክቐለልኩም። ስለዚ እዚ ስልጠና እዚ ከም ልጠኩም የብሉን ኢለ እየ ዝሓስብ። ከምቲ ቀዲመ ዝነገርኩኹም ብኦንላይን ብዙም ስለ ዝካየድ ከዓኒ ክመልእ ወይ ከዓኒ ገደብ ክህልዎ ስለ ዝኽእል ቀልጢፍኩም ተመዝገቡ። ምዝገባና ምስ ወዳእና ብቐጥታ ኣብ ዝሓፀረ ግዜና ናብቲ ትምህርቲ ክንኣቱ። ክትምዝገቡ እትደልዩ ሰባት በዚ ኣብዚ ዘቕምጠልኩም ዘለኹ ስልኪ ቁፅሪ ብዋትሳፕ ደውሉልና ወይ ከዓ ቴክስት ግበሩልና። አጋጣሚ ሓደ ጊዜ ዋትሳፕ ምስራሕ ተኣቢኩም እቲ ስልኪ ቁፅሪ እሱ ቴሌግራም ስለ ዝሰርሕ ብሓዲ ብቴሌግራም ወይ ከዓ ብዋትሳፕ ረኸቡና። ኣብ ክላስ የራኽበና።